ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት፣ ፍቕሪ ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ኣነ ሓውኩም ሰላሓዲን እየ። እዚ ናይ መዓልቲ ቃል ድብል ፕሮግራምና ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ድፍኖ መደብ እዩ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል፣ ናይ በረኸት ቃል፣ ናይ ሓይሊ ቃል ክንካፈል ኢና። ሎሚ እንካፈሎ ቃል ኣምላኽ ምሳና ካብ ኮነኸ መን እዩ ዝቃወመና ዝብል እዩ። ዋው፣ ሃሌሉያ! ኣምላኽ ምሳኺ ካብ ኮነ ኣብ ህይወት መን ክቃወመኪ ይኽእል? ኣምላኽ ምሳኻ ካብ ኮነ ኣብ ህይወት መን ክቃወመካ ይኽእል? መን ደው ከብለካ ይኽእል? መን ክዓግተካ ይኽእል? መን ነገርካ ከበላሹ ይኽእል? መን ብድላዩ መንገዲ መጺካ ንዓኻ ከበላሽወካ ዝኽእል ሓይሊ መን እዩ? ኢየሱስ ጎይታ እዩ። እቲ መልሲ ወላ ሓደ እዩ። ሃሌሉያ! መጽሓፍ ቅዱስ ሮሜ 8:31 ከምዚ ይብል፣ "እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እምበኣርሲ ብዛዕባ እዚ ነገር እንታይ ክንብል ኢና? እቲ ኩሉ ዝኽእል፣ እቲ ሓያል፣ እቲ ናይ ፍጥረት መጀመርታ እግዚኣብሔር፣ ወዳጀ መዓሙቕ ዘይተመርማሪ፣ እሱ ምሳና ካብ ኮነስ ኣብ ህይወት መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣ ኸ ኩሉ ምስኡ ዘይህበና?" ኢሉ። ኣሕዋት ረአዩ፣ ዘገርም ነገር እዩ። ሃዋርያ ጳውሎስ ሓደ ነገር ደጋጊሙ ክንርድኦሉ ብጣዕሚ እዩ ዝደሊ ብጽሑፋቱ። እሱ ድማ ክርስቶስ ኣባና ምህላዉ ከነስተውዕል ይደሊ። ምሳና ዘሎ ኣምላኽ መን ምዃኑ ከነስተውዕል ኣብ ኩሎም ጽሑፋቱ እዩ ደጋጊሙ ዝዛረበና። ምኽንያቱ እቲ ዓወት ኣብኡ ስለ ዘሎ። ረአዩ ኣሕዋት፣ እግዚኣብሔር ባዕሉ ፈትዩ ምሳና ካብ ኮነ፣ ምርጭኡ ኮይኑ ምሳና ካብ ኮነ፣ መን ክቃወመና ይኽእል? መን ክቃወመኪ ይኽእል? ብዙሓት ብዙሕ ክብሉኹ ይኽእሉ እዮም። ብዙሓት ብዙሕ ክዛረቡ ይኽእሉ እዮም። ነገር ግን ናይ ዝተዛረቡን ብዙሕ ናይ ዝበሉን ኣይኮነን እቲ ጉዳይ። ምሳና መን እዩ ዘሎ እዩ እቲ ጉዳይ። እቲ ልዑል ፈትዩ ምሳና ካብ ኮነ፣ ዝተስአ እንተተስአ፣ ዝተዛረበ እንተተዛረበ፣ ደው ከብለና ዝኽእል፣ ክቃወመና ዝኽእል፣ ክዓግተና ዝኽእል፣ ንሕማቕና ሰሪሑ ክዕወት ዝኽእል ሓይሊ የለን በፍጹም። ንምንታይ ተተባሃለ፣ ማንም ኣባና ንኸይዕወት ኩሉ ዝኽእል ኣቐዲሙ ምሳና ኮይኑ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። እቲ ኩሉ ዝኽእል ኣምላኽ ምሳና ካብ ኮይነ። ስለዚ ኣብ ህይወት እስከ ሕሰቡ፣ ብዙሕ ዓይነት ነገር የጋጥመኩም ይህሉ ይኸውን። ብዝተፈላለየ ነገር ትሓልፉ ክትህልዉ ትኾኑ ትኽእሉ ኢኹም። ነገር ግን ሎማዓንቲ ንዓኹም ሓደ ዘረባ ኣለኒ። ንሱ ድማ እግዚኣብሔር ምሳኹም ካብ ኮነ ኣብቲ ጉዳይ ዘለኹሞ መን ክቃወመኩም፣ መን ክስዕረኩም፣ መን ደው ከብለኩም ይኽእል? እቲ መልሲ ወላ ሓደ እዩ። ወላ ሓደ። ሓፍተይ፣ ኣብ ህይወት ወላ ሓደ ንሕማቕኪ ሰሪሑ ክዕወት ዝኽእል የለን። ኣብ ህይወት ወላ ሓደ ንኽፉእካ ሰሪሑ ክዕወተልካ ዝኽእል የለን። ኣብ ህይወትካ ወላ ሓደ ንኽትገብሮ ዝተበገስካዮ ጉዕዞ ተቃዊሙ ደው ከብለካ ዝኽእል የለን። ካብ መጀመርትኡ ብኣምላኽ ድጀመርካ ሰብ ስለ ዝኾንካ፣ ብኣምላኽ ድጀመርኪ ሰብ ስለ ዝኾንኪ፣ መንግስቲ እኳ እንተተስአ ደው ከብለኪ ኣይክእልን እዩ። መጽሓፍ ንመንግስታት ብእምነቶም ሰዓሩ ዶ ኣይኮነን ዝብል? ዋይ ተተባሃለ እቲ ልዑል ምስኦም ስለ ዝኾነ። ሎሚ እስከ ተመክሑ፣ ብኣምላኽኩም እስከ ተመክሑ። ስለ ኩነታትኩም ለይትን መዓልትን ምዝራብ እጽናሕ እሞ ስለ እግዚኣብሔር እስከ ሎሚ ተዛረቡ። ንኹነታትኩም እስከ ጽቡቕ መልሲ ሃብዎ። እቲ ኩሉ ዝኽእል ምሳይ ካብ ኮነ ክትቃወመንስ ኣይትኽእልን ኢኻ እስከ በልዎ። ንጸላእ እስከ ደሃይኩም ኣስምዕዎ። እቲ ኩሉ ዝኽእል ምሳይ ካብ ኮነ ኣብ ህይወተይ፣ ኣብ ቤተሰበይ፣ ኣብ ሓዳረይ፣ ኣብ ደቀይ፣ ኣብ ኣገልግሎተይ ክትቃወመኒ ኣይትኽእልን ኢኻ። ደው ከተብለኒ ኣይትኽእልን ኢኻ። ዝጀመርክዎ ጉዕዞ ኣብ ፍጻመ ንኸይበጽሕ ክትዓግቶ ኣይትኽእልን ኢኻ። ተለማሚንና ዘይኮንና ንጎይ፣ ንሕና ብትብዓት ኢና ንጎይ። ንምንታይ ተተባሃለ ኣይንለማመንን። ዋይ ተተባሃለ እቲ ዘጀመረና ምሳና እዩ። እቲ ዘጀመረኪ ምሳኺ እዩ። እቲ ግቡእ በቲ ምሳኺ ዝኾነ ኣምላኽ ተቢዕኪ ደው ምባል እዩ። ስለዚ ሎሚ መልእኽቲ ኣለኒ። እቲ መልእኽቲ ድማ ኣምላኽ ምሳና ካብ ኮነ መን ክቃወመና ይኽእል? ወላ ሓደ። ወላ ሓደ። እግዚኣብሔር ምሳይ እሞ ሰብ ከንታ ከይገብረና ኣይፈርሕን ኢሉ መጽሓፍ ቅዱስ። ኣይንፈርህን ኢና፣ ኣይንስንብድን ኢና። ንምንታይ ተተባሃለ? ንኸይትስንብዲ፣ ንኸይትፈርሒ፣ ንኸይትሰግኢ እግዚኣብሔር ባዕሉ ኣነ ምሳኺ ኢሉኪ እዩ። ንኸይሓድገኪ፣ ንኸይጥንጥነኪ እግዚኣብሔር ምሳኺ ካብ ኮነ፣ ንስኺ ድማ ተቢዕኪ እሱ ምሳይ ካብ ኮነ መን እዩ ዝቃወመኒ በሊ። መን እዩ ዝቃወመኒ በሊ። ከምቶም ኣብ ዓለም ኣምላኽ ዘይብሎም ነገር ደው ከየብሎም ኣብ ስግኣትን ፍርሕን ዝኣትዉ፣ ስለ ጽባሕ ኣብ ስግኣትን ፍርሕን ኣይትእተዊ። ንኹነታትኪ ገለ ነገር ተሲኡ ደው ከየብለልካ ኣይትስግኢ። ኖ፣ እግዚኣብሔር ምሳኺ ካብ ኮነ ስግኣት የለን፣ ፍርሓት የለን፣ ክቃወመኪ ዝኽእል ሓይሊ የለን። እቲ መልሲ ማንም ክቃወመና ዝኽእል ሓይሊ የለን። እቲ ምንታይሲ ኣምላኽ ምሳና እዩ። ሰይጣን ክቃወመና ኣይክእልን፣ ሓጢኣት ክቃወመና ኣይክእልን፣ ሰብ ክቃወመና ኣይክእልን፣ መንግስቲ ክቃወመና ኣይክእልን። ዋይ ተተባሃለ እቲ ልዑል ገዛኢ ኩሉን ኣስማዕን ኩሉን ኣብ ጎንና እዩ፣ ምሳና እዩ። እግዚኣብሔር ኣብ ጎንና ካብ ኮነ ንዓና ዝትስእ ንዕኡ እዩ ዝትስእ። እግዚኣብሔር ኣባና ካብ ኮነ ንዓና ዝቃወም ንዕኡ እዩ ዝቃወም። ነቲ ኣባኺ ዘሎ ኣምላኽ ተቃዊሙ ዝኽእሎ እንተሎ ኸዓ ክንርኢ ኢና። ማንም የለን። ኣብ ዘመናት ኩሉ ንእግዚኣብሔር ክቃወም ዝኽእል ሓይሊ ኣይነበረን፣ የለን፣ ኣይክነብርን እዩ እውን። እቲ ምንታይሲ ንሱ ትማልን ሎምን ንዘለዓለም ማንም ክቃወሞ ዘይክእል ልዑል ዝኾነ ኣምላኽ እዩ። እዚ ልዑል ኣምላኽ ኣምላኽኪ እዩ። እሱ ኸዓ ኣባኽን ምሳኽን እዩ እሞ ማንም ዝቃወመካ ሓይሊ የለን። ስለዚ ከምዚ ኢልና ንኣውጅ ሎሚ። ሃሌሉያ። ብሩኽ ኣቦይ፣ ኩሉ ግዜ ምሳይ ስለ ዝኾንካ የመስግነካ ኣለኹ። ኣብ ህይወት ክቃወመኒ ዝኽእል ሓይሊ ስለ ዘየለ፣ ኣጸቢቐ ኩሉ ግዜ ስለ ዝስዕር፣ ብክርስቶስ ኩሉ ግዜ ናብ ዓወት ስለ ትመርሐኒ የመስግነካ ኣለኹ። ስለ ዘይትሓድገኒ፣ ስለ ዘይትጥንጥነኒ፣ ኣብ ዝኾዶ ኩሉ ረድኤተይ ስለ ዝኾንካ ኣምላኸይ የመስግነካ ኣለኹ። ኣምላኸይ ምሳይ ካብ ምዃንካ ዝተላዕለ ኣብ ህይወት ዝቃወመኒ ሓይሊ የለን። ንስኻ ኩሉ ግዜ ምሳይ ኢኻ። ኣሜን። ኢየሱስ ንዘለኣለም ጎይታ እዩ። ሎማዓንቲ ንጎይታና ኢየሱስ ክርስቶስ ኣብ ህይወትኩም ክትቅበልዎ ትደልዩ፣ በቃ ኣነ ህይወተይ ናብ ጎይታ ክመጽእ እየ ዝደሊ፣ ጎይታ ኣብ ህይወተይ ክነብር፣ ጎይታ ኣብ ህይወተይ ክኣቱ እየ ዝደሊ ትብሉ፣ ንጎይታ ክቕበል ወሲነ እየ ትብሉ፣ እዛ ጸሎት እዚኣ ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ ኢየሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝሞተ ይኣምን ኣለኹ። ብሳልሰይቲ መዓልቲ ኣምላኽ ከም ዘተንስኦ ይኣምን ኣለኹ። ሓጢኣተይ ኩሉ ብደሙ ከም ዝጸረየ፣ ካብዛ ሰዓት እዚኣ ብጎይታ ኢየሱስ ብምእማነይ ሓድሽ ፍጥረት ኮይነ እየ፣ ውሉድ ኣምላኽ ኮይነ እየ። ኣሜን። እዛ ውሳነ ዝወሰንኩም እንቋዕ ሓጎሰኩም። በዚ ብታሕቲ ዘሎ ስምኩምን ውሳነ ከም ዝወሰንኩምን ሓብሩና፣ ምሳኹም ክንሕጎስን ዘድልየኩም ነገር ከዓ ከነዳልወልኩም። ኣሜን። ተባረኹ።